على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ኣድማዒት ስድራ ቤት ቀዳመይቲ ከባቢ ናይ ደቃ ብምዃና ኩሉ ግዜ ማለት ጽቡቕ ሃዋህው፣ እቲ ጠቓሚ ሃዋህው ክትፈጥረሎም ደቃ እያ ትጽዕር ማለት እዩ። በዚ ዓይነት ስትራቴጂ፣ በዚ ዓይነት ኣገባብ ከኣ ደቃ ካብቲ ናይ ደገ ጽልዋ ተድሕኖም ማለት እዩ። ጠብዓን ናይ ደገ ጽልዋ ኩሉ ግዜ ክህሉ እዩ። ኦኬ፣ ግን ውላድና እንድሕር ብጽቡቕ ኣዳሊናዮ ኮይና፣ ብጽቡቕ ኣቀራሪብናዮ ኮይና፣ ነቲ ናይ ደገ ጽልዋታት ክኽእሎን ወይ ከኣ ማለት ከቃልሎን ከፍኩሶን ወይ ከኣ ጽጽቡቕ ጽልዋ ክወስድን ከክፍኡ ጽልዋ ከኣ ከርሕቕ ጽቡቕ ነዳልዎ ኣለና ማለት እዩ። ኩሉ ግዜ ንሕና ከምቲ ኣቐዲመ ክብሎ ዝጸናሕኩ፣ እቲ ከባቢ ናይ ውላድና ርግኣት፣ ከምኡ ኸኣ ናይ ማለት ናይ ሰላም ዓይነት ከባቢ ክንገብሮ ክንጽዕር ኣለና። እዚ ሓደ ካብቲ ወሳኒ ዝኾነ ነገር ማለት እዩ። እዚ ኸኣ ማለት ኣብ ዝተፈላለየ መድረኻት ናይ ህይወት ደቅና ክስምዖም ዘሎ ነገራት እሞ ኸኣ ብወለዲ ዝተገብረ ከባቢ፣ ብወለዲ ዝፍጠር ናይ ጽቡቕ ናይ ርግኣት ሃዋህው ክህልወና ኣገዳሲ እዩ። ኣብ ዝተፈላለየ ሸነኻት ናይ ዓለም፣ ብሕልፊ ኣብቲ ናይ ምዕራባዊ ሃገራት፣ ያኒ ብብዝሒ ሰባት ዝተፈላለየ ዓይነት ጸቕጥታት ኣለዎም። ኦኬ፣ ንሕና ከም ወለዲ ኸኣ ዝተፈላለየ ጸቕጥታት ኣለና ማለት እዩ። ኦኬ፣ እዚ ጸቕጥታት እዚ ብስትሬስ እዩ ዝፍለጥ። ነዚ ዓይነት ማለት እዚ ዘለዎም ወለዲ ብብዝሒ ኣብቲ ናይ ርጉእ ዓይነት ኣከባቢ፣ እቲ ርጉእ ዝኾነ ማለት ሰላማዊ ዝኾነ ከባቢ ንደቆም ክፈጥሩሎም የጸግሞም ማለት እዩ። ስትሬስ ወይ ከኣ ጸቕጥታት እዚ ንሕና ማለት ብዝተፈላለየ ዓይነት ከመይ ጌርና ክንገጥሞ ከም ዘለና ወይ ከኣ ከመይ ጌርና ንቆጻጸሮ፣ ከመይ ጌርና ንሰርዖ ብብዝሒ ክንፈልጥ ኣለና። ኦኬ፣ ከም ወለዲ መጠን ማለት ብብዙሕ ምኽንያታት ኣብ ናይ ጸቕጠት ኩነታት ክንኣቱ ንኽእል ኢና። ኦኬ፣ ማለት ከም ሰብ መጠንሲ ኩሉ ሰብ ኣብ ዓለም ዘሎ ጸቕጠት ዘይብሉ ክህሉ ኣይክእልን እዩ። ምኽንያቱ ህይወት ኩሉ ግዜ ናይ ጸቕጠት ረቋሕቲ ወይ ከኣ ጸቕጠት ክፈጥሩ ዝኽእሉ ረቋሕትታት ስለ ዘለዋ፣ እዚ ማለት ኣብ ናይ ጸቕጠት ኩነታት ክንወድቕ ከም ምዃንና ዝሰሓት ነገር ኣይኮነን ማለት እዩ። ወሳኒ ግን ኣነ እንታይ ዓይነት ኣረኣእያ ኣለኒ ኣብ ጸቕጠት፣ ስትሬስ፣ ኦኬ፣ እንታይ ዓይነት ኣረኣእያ እዩ ዘለኒ ወሳኒ እዩ። ድሕሪ ኣውንታዊ ኮይኑ ፍልይ ዝበለ ውጽኢት እየ ክረክብ። ድሕር ዘይኣውንታዊ ኮይኑ ከኣ ሕማቕ ወይ ከኣ ዘይጽቡቕ ውጽኢት እየ ዝረክብ ማለት እዩ። ሶ ሕጂ ኣረኣእያይ ናተይ እንታይ እዩ? ማለት ስራሕ ውዒለ ኣብ ስራሐይ ብዙሕ ናይ ጸቕጠታት ነገራት ክረክብ እኽእል እየ። ያ፣ ግን ኩሎም እቶም ምሳይ ዝሰርሑ ኣይኮኑን ከምኡ ዓይነት ጸገም ከጓንፎም። ኦኬ፣ ገሊኦም እቲ ጸቕጠታት ማለት ኣብ ህይወቶም ብዙሕ ጉድኣት ኣይፈጥርን እዩ። ኦኬ፣ ኣብ ገሊኦም ግን ይፈጥር እዩ። እዚ ኸኣ ምስቲ ናትካ ኣረኣእያ ከመይ ትሪኦ ንጸቕጠት ዓቢ ግደ ይጻወት። ኦኬ፣ ማለት ኣብ ሓደ ቦታ ዝሰርሑ ሰባት እውን ገሊኦም እንዳተሓጎሱ እንዳሰሓቁ ይወፁ ካብ ስርሖም፣ ገሊኦም ከዓ ተፀዊጎም ማለት ከምዚ ፀቕጠት ኣጥቂዕዎም ማራ ብነብሶም ሕማቕ እንዳተሰምዖም ዝወፁ እውን ኣለዉ። ሶ ሕጂስ እቲ ፀቕጠት ሓደ ዓይነት ፀቕጠት እውን ፖዘቲቭ ወይ ኔጋቲቭ ክኸውን ይኽእል እዩ። እንታይ ኔጋቲቭ ዝገብሮ፣ እንታይ ፖዘቲቭ ዝገብሮ ንሕና ኢና። እቲ ኣረኣእያና ብኸመይ ንፍስሮ፣ ብኸመይ ንሪኦ፣ እዚ ወሳኒ እዩ። ጠብዓን ሓደ ካብቲ ፀገማት ናይ ፀቕጠት ንሕና ከም ደቂ ሰብ ክንኣልዮ ክንደሊ ኢና፣ ከነላግሶ ወይ ከዓ ከነፍኩስ ንነፍስና ከድልየና እዩ። ኦኬ፣ ብኸመይ ዓይነት ኣገባብ ጌርና ነፍኩሶ? እዚ ሓደ ማለት ልምምድ ደድልዮ ነገር እዩ። ኦኬ፣ እቲ ስትሬስ ከም ክትቆፃፀሮ ወይ ከዓ ክትኣልዮ ወይ ከተፍኩሶ፣ ከተዝልቆ፣ ክትሰርዖ ክትክእል ወሳኒ እዩ ማለት። እቲ ንዓና ዝግድሰና ኣብዚ ነጥቢ እዚ ሕጂ እቲ ፀቕጠት ሒዝና እንድሕር ኣቲና ናብ ስድራና ወይ ከዓ ናብ ደቅና ከመይ እዩ ክኸውን? ማለት እንታይ ዓይነት ሃዋህው ኢና ክንፈጥር ኣብ ገዛና? መብዛሕትኡ ግዜ እንታይ ክኸውን፣ እቲ ፀቕጠት ደለኒ ኣነ ናብ ማለት ከውፅኦ ናብ ካልኦት ከላግሶ ወይ ከዓ ከሕልፎ ስለ ማለት ከምኡ ክኸውን ከዓ ይኽእል እዩ፣ ከምኡ ክርከብ ይኽእል እዩ። ማለት ሕርቃን እንተለኒ እቲ ሕርቃን ናብ ካልኦት የሕልፎ ማለት እዩ፣ ኣብ ካልኦት የውርዶ። ኦኬ፣ እሶም እውን ኣብ ካሊኦም ከሕልፍዎ። መሰለን ወላዲ እንድሕር ገዝኡ ብሓሪቑ ወይ ከዓ ምስ ፀቕጠታቱ ዝኣቱ ኮይኑ፣ ኦኬ፣ ሶ ናብ ኣደ እንድሕር ሓሊፍዎ፣ እታ ኣደ ናብ ቆልዑት እንድሕር ሓሊፋቶ፣ ሶ እዚ ጌጋ ዓይነት ናይ መላገሲ ወይ ከዓ ናይ መእለይ ናይ ፀቕጠታት ንፈጥር ኣለና ማለት እዩ። ኦኬ፣ ኣብ ከምዚ ዓይነት ኩነታት እቲ ዝድለይ ዘሎ ናይ ርግኣት ኩነታት ወይ ከዓ ናይ ርግኣት ከባቢ ክንፈጥር የፀግመና ማለት እዩ። ኦኬ፣ ሶ ስትሬስ ከም ውሕጅ እዩ ማለት እዩ። ኦኬ፣ ምስ ውሕጅ፣ ውሕጅ ኩሉ ግዜ እንድሕር ዝተፀርገ መገዲ ኣሎ ብኡ እዩ ዝኸይድ ማለት እዩ። እንድሕር ዘይረኸበ ግን ወይ ከዓ እንድሕር በዚሑ፣ ሶ ናብ ካልእ ክግንፍል ወይ ከዓ ናብ ካልእ ክእለይ ወይ ከለግስ ይኽእል ማለት እዩ። ስትሬስ ከምዚ ዓይነት ጠባይ እዩ ዘለዎ። ሶ ንሕና ሕጂ ቀዳማይ ነገር ካብቲ ማለት ቀንዲ ስትራቴጂ ክህልወና ዘለዎ፣ ስትሬስ ኣለና የብልናን ክንላሊ ክንክእል ኣለና። ኦኬ፣ ሶ ስትሬስ ኣለኒ፣ ኦኬ፣ ስትሬስ ኣለኒ። ኦኬ፣ ከላልዮ መልሸ ከዓ ካልኣይ ነጥቢ ወይ ከዓ ካልኣይቲ ስጉምቲ ክቕበሎ ኣለኒ። ኦኬ፣ ስትሬስ ኣለኒ፣ ተቐቢለ ኣለኹ። እዚ ንባዕሉ ኣብቲ ናይ ምፍኳስ ናይ ፀቕጠታት ክሕግዘኒ ይኽእል እዩ። ስትሬስ ከጉድል ይኽእል እየ ጥራሕ ብምልላይን ብምቕባልን እያ። ኦኬ፣ ስትሬስ ኩሉ ግዜ ሕማቕ ኣይኮነን። ብሕልፊ ንሕና ማለት ኣብ ስራሕና እንድሕር ኮይኑ ዝፍጠር ዘሎ እቲ ስትሬስ፣ ሶ ንፅቡቕ ነገር ኢና ስትሬስ ንገብር ዘለና፣ ማለት ንፅቡቕ ውፅኢት፣ ንስራሕ ኢና ስትሬስ ንረክብ ዘለና። ሶ እዚ ፖዘቲቭ ዓይነት ኣረኣእያ ኣብቲ ስትሬስ እዚ እንድሕር ኣለና ወሳኒ እዩ። ቀዳይ ነገር ከነለልዮ ኣለና። ማለት ኣብዚ እዋን እዚ ኣነ ስትሬስ ኣለኒ እንድሕር ኢለ፣ የኽተልፍ ማለት ይፈላለ እዩ ካብቲ ማለት ስትሬስ ከም ዘለዎ ዘይላሊ ሰብ። ኦኬ፣ ወብ ርእሲኡ ከዓ ኦኬ፣ እዚ ስትሬስ እዚ ካብዚ ዝተበገሰ እዩ፣ ግን እዚ ስራሕ እዩ፣ ክቕበሎ እየ ኢልካ ከዓ ናይ ምቕባል እንታይ ሽም ትገብር ኣለኻ። ሶ ሕጂ ኣብዚ ኣውንታዊ ኢኻ ዘለኻ። ዳሕራይ እቲ ናይ ማለት ናይ ብሓቂ ማለት እቲ ያኒ ኣገዳሲ ናይ ምዝላቕ ናይ ስትሬስ ክእለታት ግን ብዙሕ ዝተፈላለየ ዓይነት ስትራቴጂታት ኢና ንጥቀም። ኦኬ፣ ማለት ዝኾነ ሰብ ናቱ ጠባያት ኣለዎ፣ ከመይ ገይሩ ስትሬስ የዝልቕ። ገሊኦም መሰለን ማለት የላግሱ፣ ቅድሚ ገዝኦም ምእታዎም ናብ ኣዕሩኽቶም ኣላጊሶም የዕልሉ የብሉ፣ ሽወያ ይፈኩስ ማለት እዩ እቲ ስትሬሶም። ገሊኦም ከዓ ማለት ኣሎ ከምዚ ብስፖርት ይኹን ብብዙሕ ዓይነት ንጥፈታት፣ ማለት ነናቱ ሰብ ማለት ምስኡ ዝሰማማዕ ዓይነት ናይ ስትሬስ መዝለቅስ ኣለዎ። ገሊኦም ማይ ተሪኦም ይዘልቕ እዩ፣ ገሊኦም ከዓ ይደርፉ ማለት እዩ፣ ገሊኦም የብሉ። በብዓይነቱ ዓይነት ናይ ስትሬስ መዝለቂ ቴክኒካት ክህልወና ክእል እዩ። እዚ ማለት ንሕና ኢና ንፈልጥ እንታይ እዩ ዘዝልቕ። ገሊኦም ብሰለዋት ማለት ብጸሎት ወይ ከዓ ብሰላት የዝልቑ ስትሬሶም። ኦኬ፣ ገሊኦም ብዝተፈላለየ ዓይነት ፀወታታት። ኦኬ፣ ሶ ሕጂ ንሕና እቲ ከመይ ጌርና ኢና ስትሬስ እቲ ናትና ፀወታትና ነቃልል፣ እዚ ዝተፈላለየ ዓይነት ቴክኒካት ክህልወና ይኽእል እዩ። ግን እቲ ሕማቕ ዓይነት ቴክኒካት ኣብ ካልእ ሰብ ክተውርዶ ከለኻ እቲ ናትካ ፀቕጠት እዩ። ብሕልፊ ከምዚ ውሕጅ ናብ ቁልቁለት ናብ ታሕቲ ናብቲ ዝተሓተ እዩ ዝኸይድ። ሶ ሕጂ ንሕና እቲ ስትሬስ ናትና ኣብቶም ዝተሓቱ ካባና ንሕና ነሕልፎ ኮይና እዚ ሕማቕ እዩ። ብሕልፊ ደቅና ያኒ ደቅና ማለት እንድሕር ኩሉ ግዜ ንሕና እቲ ስትሬስ ናትና ክህልወና ከሎ ጠባይና ዝቕየር ኮይኑ ኣብ ገዛ፣ ኦኬ፣ ብሕርቃን ንዛረብ፣ ብሕርቃን ማለት ንሕዝ ደቅና እንድሕር ኮይኑ እዚ ሕጂ ሕማቕ ዓይነት ናይ ምፍካስ ቴክኒክ ናይ ስትሬስ ትጥቀም ኣለኻ ማለት እዩ። እዚ ከዓ ጎዳኢ ክኸውን ኣብ ደቅና። ኦኬ፣ መራ ይሃሲ እዩ። ያኒ ስትሬስ ንዓና ክሃስየና ክእል፣ ንደቅና እውን ክሃሲ ይኽእል እዩ። ሶ ሕጂ እዚ ማለት ዓብዪ ምጥንቃቕ የድሊ። ንሕና እቲ ማለት ዓክስ እቲ ኣንጻር ኢና ክንገብር ማለት እዩ። ንሕና እቶም ከባቢ ናይ ህድኣትን ናይ ሰላምን ክኸውን ዘለና እንታይ ንገብር ኣለና? ኣንጻሩ ደቅና ኣብ ናይ ጽቕጠታት ነእትዎም ኣለና ማለት እዩ። ኦኬ፣ እቲ ዝገርም ከዓ ገሊኦም ወለዲ ኣብ ውሱናት ደቆም እዮም ዘሕልፍዎ እቲ ስትሬስ። ኦኬ፣ ኣብ ኩሎም ደቆም ኣይኮኑን ዝርግሕዎ። እንታይ ደኣ ሓደ ዝለመድዎ ኣለዉ ቆልዓ፣ ብብዝሒ ኣብኡ እዮም ዘውርድዎ እቲ ሕርቃናት ማለት እዩ። ኦኬ፣ እዚ ከዓ እቲ ጸገም ናይ ስትሬስ ናይ ወልፍታት፣ ናይ ሕማቕ ኣመላት ክሕልፈካ ክእል እዩ። ኦኬ፣ ሶ ብኸምኡ ኻ ክንጥንቀቕ ኣለና። ድሕር ስትሬስ ናተይ ብከምዚ ዓይነት ኣዝሊቀዮ ኩሉ ግዜ ከምኡ ክደሊ እየ ማለት እዩ። ሶ እቲኦም ማለት ኣነ ኣብ ልዕሊኦም ዘውርዶ ዘለኹ እቲ ሕርቃናት ይኹን ኩሉ ዓይነት ናይ ጽቕጠት ምልክታት እዚ ቀጻሊ እንድሕር ኮይኑ ናብ ኣመል ተቐይሩ ኩሉ ግዜ ከምኡ ክገብር ማለት እዩ። ሶ ሕጂ ንሕና እዚታት ፈሊጥና ኣስተውዒልና ካብዚ ዓይነት እዚ ክንቁጠብ ወሳኒ እዩ ማለት እዩ። ሶ ኩሉ ግዜ እንታይ ኢና ንገብር? ቀዳማይ ነገር እቲ ስትሬስ ዘለና ከነላልዮ ኣለና። እንድሕር ኣለና ስትሬስ ኣለና ማለት እዩ። ክንቅበሎ ከ ኣለና። ኦኬ፣ ብጽቡቕ ዓይኒ ክንሪኦ ኣለና። እዚ ከምዚ ኮይነ ዘለኹ ስለ ጽቡቕ ስራሕ ዝሰርሕ ኣለኹ፣ እዚ ናብ ከምዚ ወሲኑ ኣሎ። ኦኬ፣ ግን ከዝልቆ ከዓ ቴክኒክ ክረክብ ኣለኒ ማለት እዩ። ኦኬ፣ ከምቲ ውሕጅ መላገሲ ክገብረሉ ኣለኒ። ስራሕ ኮይኑ፣ ኦኬ፣ ኣክቲቪቲስ ማለት ሰውነታዊ ኣክቲቪቲስ ክኸውን ይኽእል እዩ። ኦኬ፣ ወይ ከዓ ሶሻል ኣክቲቪቲስ ክኸውን ይኽእል እዩ። ያ፣ ሶ እንሻኣላህ ኣብቲ ዝመጽእ ዘሎ ክሳብ ንራኸብ ብሰላም የራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.